ትፈልጥዶ ሓንቲ ኣዶ ኣእዋን ጥንሲ እትወልዐ ምግቢ ኣብ ዕቤት ሓንጎል ህፃን ዓቕሚ ስርዓተ ምክልኻል ሕማም ክብደት ውሉድ ኣእዋን ሕርሲ ከምኡ እውን ኣብ ናይ ነዊሕ እዋን ጥዕና ህፃን ጽልዋ ከም ዘለዎ ብዙሓት ጥንሳት ኣዴታት ኣብ እዋን ጥንሰን ዓቐኑ ብዙሕ ምግቢ ኣብ ምምጋብ የተኩራ ነገር ግን ዋና ትኹረት ዘልዮ ኣብቲ ዝያዳ ኣገዳሲ ዝኾነ ትኽክለኛ ምግብታት ምምጋብ እዩ ኣብ ናይ ሎሚ ቪድዮና ብሳይነሳዊ መርትዕታት ዝተደገፈ ኣብ እዋን ጥንሲ ሓንቲ ኣዶ ክትምገቦም ዝምከሩ 10 ብሉፃት ምግብታት ክነላለየኩም ኢና ክሳብ መወዳእታ ምሳና ጽንሑ ምኽንያቱ እቲ መበል 10 ምግቢ ኣብ መላእ ዓለም ብዙሓት ጥንሳት ኣዴታት ሽሽ ዝበሃል መዓድን ዝሓዘ ኣብ ዕቤት ሓንጎል ህፃንኩም ዓብዪ ተራ ዘለዎ እዩ ቀዳማይ ኣሕምልቲ ከም ቆስጣ ኬል ሰላጣ ብሓፈሻ ኣሕምልቲ ብፎሌት ኣይረን ካልሲየምን ፋይበርን ዝሃብቶም እዮም ብፍላይ ፎሌት ኣብቲ ናይ መጀመርያ 3 ኣዋርሕ ጥንሲ ኣዝዩ ኣገዳሲ እዩ ምኽንያቱ ኣብ ሓንጎልን ዓንዲ ሕቐን ህፃን ከጋጥሙ ዝኽእሉ ናይ መትንታት ሸምበቆ ጉለታት ንምክልኻል ስለ ዝሕግዝ ብፍላይ ከም ናይ ርእስን ሓንጎልን ብትኽክል ዘይምፍጣር ወይ ርእሲ ዘይብሉ ህፃን ምውላድ ዝኣመሰሉ ፀገማት ከምኡውን ዓንዲ ሕቆ ህፃን ብትኽክል ዘይገጠመ ምውላድ ወይ ክፍቲ ኮይኑ ምውላድ ካልኦትን ንምክልኻል ይሕግዝ ሓፂን ወይ ከዓ ኣይረን ሰውነትና ቀይሕቲ ውሃያታት ደም ከፍሪ ይሕግዝ በዚ ድማ ነቲ ኣብ እዋን ጥንሲ ብበዝሒ ዘጋጥም ዋሕዲ ደም ይከላኸል ንነብሰ ኣዴታት መዓልታዊ ብውሕዱ ሓደ ግዜ ኣሕምልቲ ዘለዎ ምግቢ ክምገባ ይምከር ካልኣይ እንቋቁሖ ሓደ ካብቶም ንጥንሲ ዝጠቕሙ ልዑል መዓዛ ዘለዎም ንጥረ ነገራት ዝሓዘ ምግብታት እዩ እንቋቁሖ ልዑል ጽሬት ዘለዎ ፕሮቲን ዝወነነ እዩ ከምኡውን ንዕቤት ሓንጎል ዕሸል ኣዝዩ ኣገዳሲ ዝኾነ ኮሊን ዝበሃል ንጥረ ነገር ዝሓዘ እዩ ሓንቲ እንቋቁሖ ምስ እንምገብ ኣስታት 147 ሚሊግራም ኮሊን ክንረክብ ንኽእል ኢና ነፍሰ ኣዴታት መዓልታዊ 450 ሚሊግራም ኮሊን የድልየን ነፍሰ ኣዴታት ብዝተበከለ ምግቢ ዝመሓላለፉ ሕማማት ንምንካይ እንቋቁሖ ቅድሚ ምምጋበን ብግቡእ ዝበሰለ ምዃኑ ኩሉ ግዜ ከረጋግጻ ይግባእ ሳልሳይ ውፅኢታት ጸባ ርግኦ ከምኡውን ኣጅቦ ብሉፃት ምንጭታት ካልሲየም ፕሮቲንን ቫይታሚን ዲን እዮም እዞም ንጥረ ምግብታት እዚኦም ንዝዓቢ ህፃን ድልዱል ዓፅምን ስንን ካህንፅ ይሕግዝዎ ናይ ኣዶ ጥዕና ዓፅሚ እውን ንክሕሎ ይገብሩ ፕሮባዮቲክስ ትሕዝቶ ዘለዎ ርግኦ ጥዕና መዓንጣ ኣዶ ክመሓየሽን ነቲ ኣብ እዋን ጥንሲ ብበዝሒ ዘጋጥም ድርቀት ከብዲ ክንክይን ይሕግዝ የስተውዕላ ነፍሰ ኣዶ ብዝተኻእለ መጠን ፓስተራይዝ ዝተገበሩ ወይ ዝፈልሑ ውፅኢት ጸባ ክትጥቀም ይምከር ራብዓይ ቀይሕ ስጋ ዓሳን ስጋ ደርሆን ቀይሕ ስጋ ማለት ስብሒ ዘይብሉ ስጋ ዝለዓለ መጠን ትሕዝቶ ፕሮቲን ኣይረን ዚንክን ቫይታሚን B12 ኣለዎ ካብ ስጋ ዝርከብ ኣይረን ናብ ሰውነትና ብቐሊሉ ክሰርጽ ስለ ዝኽእል ኣብ ነፍሰ ኣዶ ከጋጥም ዝኽእል ሕፅረት ደም ክንክይ ይገብር ውሕድ መጠን ሜርኩሪ ዘለዎም ዓሳታት ከም ሳልሞንን ሳርዲንን ዝኣመሰሉ ዓሳታት ኦሜጋ 3 ፋቲ ኣሲድ ስለ ዝህቡ ንዕቤት ሓንጎልን ዓይንን ህፃን ብልዑል መጠን ይሕግዙ ይኹን እምበር ኣብ እዋን ጥንሲ ልዑል ሜርኩሪ ዘለዎም ዓሳታት ፍጹም ክውገዱ ኣለዎም ሓምሻይ ጥራምረታት ከም በዓል ባሎንጓ በርስንን ዓተርን ብሉፃት ምንጭታት ፕሮቲን ፋይበር ኣይረንን ፎሌትን እዮም ፋይበር ድርቀት ከብዲ ንምክልኻል ይሕግዝ ከምኡውን ኣብ እዋን ጥንሲ ዘጋጥም ሕማም ሽኮር ሓደጋ ክንክይ ይገብር እዞም ጥራምረታት እዚኦም ዋግኦም ብኣንጻራዊ ዝቐነሰ ብምዃኑ ብመብዛሕትኡ ክፋል ሕብረተሰብ
ገዚኡ ክትጥቀመሎም ዝኽእልን ብፍላይ ስጋን ዘይበልዓ ወይ ውሕድ ስጋ ንዝምገባ ኣዴታት ኣዝዮም ኣገደስቲ እዮም። ሻድሻይ ብቫይታሚን ሲ ዝበልጸጉ ፍረታት ብግቡእ ዝወሰሉ ከም ኣራንሺ፣ ማንጎ፣ ስትሮቤሪ፣ ፓፓየን ዝኣመሰሉ ፍረታት ዝለዓለ መጠን ትሕዝቶ ቫይታሚን ሲን ጸረ ኦክሲዳንትን ዝሓዙ እዮም። ቫይታሚን ሲ ኣብ ሰውነትና ኣይረን ብዝበለጸ ንኽሰርጽ ይሕግዝ። ዓቕሚ ስርዓተ ምክልኻል ሕማም እውን ክጥንክር ይገብር። ናይ ኣይረን ትሕዝቶ ዘለዎም ምግብታት ምስ ፍረታት ኣዋሃሂድካ ምምጋብ ሰውነትና ሓፂን ናይ ምስራጽ ኣብ ዘርብ ናይ ምግባር ዓቕሙ ክውስኽ ይገብር። ሻብዓይ እኽልታት ከም ሩዝ፣ ኦትስ፣ ስርናይን ስገምን ዝኣመሰሉ ኣእኻል ዝለዓለ መጠን ካርቦሃይድሬት፣ ቫይታሚን ቢን ፋይበርን ዝወነኑ እዮም። እዞም ሓይሊ ወሃብቲ እኽልታት ቀስ ብቐስ ካርቦሃይድሬት ዘመንጭው ስለ ዝኾኑ መጠን ሽኮር ደም ርግእ ዝበለ ንኽኸውን ይሕግዙ። እዚ ድማ ድኻም ንምንካይን ሙሉእ መዓልቲ ጽጉብ ኮይንካ ንምጽናሕን ክሕግዝ ይኽእል። ሻምናይ ናይ ቅብኣት ኣእኻል ከም ለውዝ፣ ሰሊጥን ሱፍን ዝኣመሰሉ ናይ ቅብኣት ዝርኣቲ ዝለዓለ መጠን ትሕዝቶ ኣገደስቲ ስብሕታት ሄልዚ ፋትስ፣ ማግኔዥየም፣ ፕሮቲንን ዝሓዙ እዮም። ብፍላይ ለውዝ ብኦሜጋ 3 ፋቲ ኣሲድ ዝሃብተመ ክኾን እንተሎ ሰሊጥ ድማ ብሉጽ ምንጪ ካልሲየምን ኣይረንን እዩ። ታሽዓይ እኹል ማይ ምስታይ እኹል ጽሩይ ማይ ምስታይ ብዙሕ ግዜ ዕሽሽ ይበሃል እዩ። ነገር ግን ኣብ እዋን ጥንሲ ኣዝዩ ኣገዳሲ እዩ። ማይ ንዝውውር ደም ይድግፍ፣ ንጥረ ምግብታት ናብ ዕሸል ንክመሓላለፉ ይሕግዝ፣ ድርቀት ኣካል ይከላኸል፣ ከምኡውን ድርቀት ከብድን ናይ ሽንቲ ቧንቧ ረኽስታትን ክቕንስ ይገብር። መብዛሕትአን ጥኑሳት ኣዴታት ከከም ኩነታት ኣየርን ናይ ስራሕ ምንቅስቓስን መዓልታዊ ኣስታት 2 ክሳብ 3 ሊትሮ ፈሳሲ ክሰትያ ይግባእ። 10 ኣዮዲን ትሕዝቶ ዘለዎ ምግብታት ኣዮዲን ንምፍራይ ሆርሞን ታይሮይድን ንውር ዕብየት ሓንጎል ህፃንን ወሳኒ እዩ። ብሉጻት ምንጭታት ከም ኣዮዲን ዘለዎ ጨው፣ ውፅኢታት ጸባ፣ እንቋቁሖን ዓሳታትን እዮም። ሕፅረት ኣዮዲን ኣብ ብዙሕ ከባቢታት ናይ ህዝቢ ጥዕና ሻቅሎት ኮይኑ ይቕጽል ኣሎ። እዚ ድማ ኣብ ህፃናት ናይ ምምሃርን ኣእምሮኣዊ ዕብየትን ኣሉታዊ ጽልዋ ክሕድር ንዕዘብ ኢና። ኣዮዲን ዘለዎ ጨው ብልክዕ ምጥቃም ነቲ ኣዮዲን ናይ ምርካብ ዓቕምና ንምምሕያሽ እቲ ዝቐለለ መንገዲ እዩ። ኣብ እዋን ጥንሲ ክውገዱ ዘለዎም ምግብታት ኣልኮላዊ መስተ፣ ጥረ ወይ ብግቡእ ዘይበሰለ ስጋን እንቋቁሖን፣ ፓስተራይዝ ዘይተገበረ ወይ ብግቡእ ዘይፈልሑ ውፅኢታት ጸባ፣ ልዑል ሜርኩሪ ዘለዎም ዓሳታት፣ ልዑል ዓቀን ካፌይን ክውገዱ ዝግብኦም ምግብታት እዮም። ኣብ እዋን ጥንሲ ግቡእ ኣመጋግባ ንጥዕና ኣደን ህፃንን ንምድጋፍ ዝሕግዝ ፍሉይ ኣጋጣሚ እዩ። ካብዞም ምግብታት እዚኦም ኣብ እዋን ጥንሲ ኣዘውቲርክን እትምገብኦም ነየነኦም እዮም? ኣብ ታሕታብ ዘሎ ናይ ርእቶ መውሃቢ ቦታ ተመክሮኽን ኣካፍለና። እዚ ቪድዮ እዚ ሓጋዝ ኮይነን ተረኺብኩምዎ በይዝኦም ላይክ፣ ሳብስክራይብ ይግበሩ። ከምኡውን ካብዚ ሓበሬታ ክጥቀም ይኽእል እየን እትብልዎ ሰብ ሸር ብምግባር ኣካፍልዎ። ስለ ዝተኸታተልኩምና ነመስግን። ንኹለን ኣዴታት ድማ ጥዕናን ድሕነትን ዘለዎ እዋን ጥንሲ ንምነ። ሰላም።